ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲን ትማሊ 29 ሕዳር ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኢትሓድያ ተራኺቦም ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ኣካይዶም። ኣብቲ ርክብ ክልቲኦም መራሕቲ ኣብ ዝተፈላለየ ዓውድታት ኣውራ ድማ ኣብ ሃብቲ ዓሳ፣ ሕርሻ፣ ምስሳን ሃብቲ እንስሳ፣ ወፍርን ንግድን ንዘሎ ዝምድናን ምትሕግጋዝን ዝያዳ ንምሕያል ቅሩብነቶም ብምርግጋጽ፣ ነዚ መደባት እዚ ተጨባጢ ንምግባሩ ኣቐዲመን ቆይመን ዝነበራ ሽማግለታት ተረአን ኣድማዒ ክኸውን ክሰርሑ ተረዳዲኦም። ፕረዚደንት ኢሳያስን ፕረዚደንት ኣልሲስን ብዘይካዚ ኣብ ምርግጋጽ ጸጥታን ርግኣትን ዞባ ቀይሕ ባሕሪ፣ ብቐንዱ ድማ ምምካት ዝርግሐ ግብረ ሽበራን ንግዲ ወዲ ሰብን ብሓባር ክጽዕቱ ኣብ ምርድዳእ በጺሖም። ፕረዚደንት ኢሳያስ ብተወሳኺ ግብጺ ኣብ ዞባናን ብደረጃ ኣህጉር ኣፍሪቃን ዘለዋ ተራ ክዓዝዝ ድሌት ኤርትራ ምዃኑ ገሊጹ። ኣብዚ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሴ ከምኡውን ካብ ቤት ጽሕፈት ፕረዚደንት ኣቶ ኣሚን ሓሰን ተረኺቦም ነይሮም። ብወገን መንግስቲ ግብጺ ድማ ቀዳማይ ሚኒስተር ሸሪፍ እስማዒል ዝመርሖም ላዕለዎት ሰበ ስልጣን ተሳቲፎም። እዚ ከምዚ ኢሉ እንከሎ፣ ፕረዚደንት ኣልሲሲ ንኽብሪ ፕረዚደንት ኢሳያስ ኣፈወርቂ ናይ ምሳሕ እንግዶት ገይሮም። ፕረዚደንት ዓብደልፋታሕ ኣልሲሲ ብዝገበረሉ ወግዓዊ ዕድመ መሰረት፣ ብ28 ሕዳር ናብ ግብጺ ዝገሸ ፕረዚደንት ኢሳያስ፣ ሎሚ 30 ሕዳር ኣብ ሰዓታት ድሕሪ ቀትሪ ተመሊሱ። ሚኒስተር ዜና ኣቶ የማነ ገብረመስቀል ኣብ ብራስለስ ኣብ ዝተኻየደ ብዛዕባ ኤርትራ ዝዘተየ ሓበራዊ ዘተ መደረ ኣስሚዖም። ብዘይካዚ ምስ ዝተፈላለዩ ሰበ ስልጣን ኤውሮጳዊ ሕብረት ተራኺቡ ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ኣካይዶም። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ሊድያ ተኽለማርያም። ሚኒስተር ዜና ኣቶ የማነ ገብረመስቀል ብዝተገብረሉ ዕድመ መሰረት ብ28 ሕዳር ኣብ ህንጻ ፓርላማ ኤውሮጳ ብራስለስ ኣብ ዝተኻየደ ንኤርትራ ዝምልከት ሓበራዊ ዘተ ተሳቲፎም። እቲ ኤርትራ ዕድላት ንልምዓታዊ ብልጽግና ብዝብል ቴማ ዝተኻየደ ዘተ ብምትሕብባር ኣባል ፓርላማ ኤውሮጳን ዓርኪ ኤርትራን ሚስተር ብራያን ሄይስን ኣብ ኤርትራ ዝነጥፍ ኣየርላንዳዊ ዘይመንግስታዊ ትካል ቪታን ዝተወደበ እዩ ነይሩ። ሚስተር ብራያን ሄይስ ኣብ ዘስምዖ መኽፈቲ ቃል፣ እቲ ብዓይነቱ ፍሉይ ዝኾነ ዘተ ብዛዕባ ኤርትራ ኣብ ማዕከናት ዜና ብሓፈሻ ክቐርብ ዝጸንሐ ግጉይ ሓበሬታ ንምእራም፣ ምስ መንግስቲ ኤርትራ ንነዊሕ ዓመታት ዝሰርሑን ብኣካል ንኤርትራ ዝበጽሑን ግብራውን ክውንነታውን ሓበሬታ ዘቕርብሉ መድረኽ ምዃኑ ብምብራህ፣ ኣብ ኤርትራ ኣብ ዝገበሮ ምብጻሕ ንዝሓደሮ ጦብላሕታን ተመክሮኡን ብምክፋል፣ ምስ ኤርትራ ዝለዓለ ጽምዶን ምትሕግጋዝን ክግበር ዘለዎ ጽኑዕ እምነት ገሊጹ። ሚኒስተር የማነ ገብረመስቀል ኣብ ዘቕረቦ መደረ ድማ፣ ጽላታዊ ፖሊሲታት መንግስቲ ኤርትራ ንትስፉውን ዘተኣማምንን ቁጠባዊ ልምዓት፣ ንብዙሓውን ክልተኣውን ሽርክነት ዝገዝኡ ኣገባባትን ሕጋጋትን፣ ከምኡ እውን ፖሊሲታት መንግስቲ ኤርትራ ኣብ ምድንፋዕ ወፍሪ ኣብ ዝምልከቱ ኣርእስትታት ሰፊሕ መግለጺ ኣቕሪቦም። ሚኒስተር የማነ ኣስዒቡ፣ ምስናይ ወራር ወያነ፣ ዘይፍትሓዊ እገዳን ካልእ ግዳማዊ ተጻብኦታትን፣ ኤርትራ ኣብ ዝሓለፉ 25 ዓመታት ናጽነት ንማሕበራዊ ፍትሒ ኣብ ዘዕዝዙን ንዘላቒ ቁጠባዊ ዕቤት ድልዱል ሰረት ኣብ ዘንጽፉን ጽላታት ዝምስገን ገስጋስ ከም ዘርኣየት ብምብራህ፣ ካብ ተሳተፍቲ ንዝቐረቡ ሕቶታት ዝርዝራዊ መልሲ ሂቦም። ኣብቲ ዝተኻየደ ሓበራዊ ዘተ፣ ንክልተኣዊ ምትሕግጋዝ ኤርትራን ኤውሮጳዊ ሕብረትን፣ ኣየርላንዳዊ ዘይመንግስታዊ ትካል ቪታ ኣብ ኤርትራ ዘካይዶ ዘሎ ልምዓታዊ መደባት፣ ትካላት ውድብ ሕቡራት ሃገራት ኣብ ኤርትራ ዘካይድኦ ልምዓታውን ማሕበራውን ንጥፈታት፣ ከምኡ እውን ኩባንያ ደናክል ካብ 2009 ኣብ ኤርትራ ዘካይዶ ዘሎ ዕደና ፖታሽ ዝምልከት መግለጺታት ቀሪቦም። ነቲ መግለጺታት ዘቕረቡ ኣወሃሃዲት ትካል ውድብ ሕቡራት ሃገራት ኣብ ኤርትራ ሚስስ ክሪስቲን እሙቶን እትርከቦም ሰበ ስልጣንን ክኢላታትን ኣብ መግለጺኦም እወታዊ ተመክሮኦም ብምግላጽ፣ ማሕበረሰብ ዓለም ምስ ኤርትራ ዝገብሮ ጽምዶን ምትሕግጋዝን ከዕቢ ጸዊዖም። ኣብቲ ኣኼባ ኣባላት ፓርላማ ኤውሮጳዊ ሕብረት፣ ሓለፍቲ ኤውሮጳዊ ኮሚሽን፣ ኣዕሩኽቲ ኤርትራ፣ ካብ ዝተፈላለያ ሃገራት ኤውሮጳ ዝመጹ ኤርትራውያን፣ ከምኡ እውን ሓለፍቲ ኣህጉራውያን ውድባት ተሳቲፎም ነይሮም። ብኻልእ ወገን፣ ብሚኒስተር የማነ ገብረመስቀል ዝምራሕን ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ዝርከቦን ልኡኽ ኤርትራ ምስ ዝተፈላለዩ ሰበ ስልጣን ናይቲ ሕብረት ብምርኻብ ኣብ ምድንፋዕ ክልተኣዊ ምትሕግጋዝ ዘተኮረ ዘተ ኣካይዶም። ሎሚ ዓመት ኣብ ኩሉ ከባቢታት ሃገርና ብዝነበረ ህጡር ክራማት ምስ ናይ ዝሓለፈ ዓመታት ብምንጽጻር ዝሓሸ ምህርቲ ክሓፍሱ ከም ዝኸኣሉ እዮም ሓረስቶት ክገልጹ ጸኒሖም። ንኹነታት ምሕፋስ ምህርቲ ኣብ ንኡስ ዞባ ላዕላይ ጋሽ ኣመልኪቱ ወኪል ኤሪና ሃብተገርግሽ ተስፋማርያም ንዝለኣኾ ጸብጻብ ሸዊት ገብረብርሃን ከተቕርቦ እያ። ሓረስቶት ንኡስ ዞባ ላዕላይ ጋሽ ብሰናይ ክራማት ዝተደገፈ ጻዕሮም ብርኩት ምህርቲ ክሓፍሱ ከም ዘብቅዖም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝሓለፈ ዓመት ከባቢኦም እኹል ዝናብ ስለ ዘይወቕዖ ዝረኸብዎ እቶት ከም ዘይነበረ ብምዝካር፣ ሎሚ ዓመት ግን እኹል ማይ ስለ ዝረኸቡን ንዘራእቶም ብግቡእ ስለ ዝተኸናኸንዎን ዝሓፍስዎ ዘለዉ ጽቡቕ ምህርቲ ውጽኢት ናቱ ከም ዝኾነ ኣብሪሆም። ዳንዳ ጌርናዮ ኣለና። ፍርቁ ኸኣ ዘይተቖረጸ ኣሎ። እቶም ድኽም ድኽም ዝበሉ ሲ ክሳብ ሕጂ ኣይወድኦን ኣሎ። እቲኦም ቀዳሞት ቀዳሞት ንሕና ወዲእና ኣለና ማለት እዩ። ዘበን ሲ ቁሩብ ደሓን ኢና ንብል። ካብ ዓሚ ሲ ሎሚ ዘበን ኢና ንሓይሽ። ዓሚ ሲ ሓንቲ ኣይረኸብናን። ሎሚ ዘበን ሲ ናይ ቀውዒና ረኺብና ኣለና ክንብል ንኽእል ኢና። ኣብ ህዝባዊ ኣገልግሎት ቴክኒክ ንኡስ ዞባ ላዕላይ ጋሽ ኣካያዲ ስራሕ ሕርሻዊ ጉዳያት ኣቶ ሳልሕ እስማዒል፣ ኣብቲ ንኡስ ዞባ ዘሎ ምህርቲ ኣብ ግዜኡ ንምእካብ ካብ 18 ሕዳር ጀሚሮም ለይትን መዓልትን ምህርቲ ኣብ ምሕፋስ ከም ዝርከቡ ኣረዲኡ። ንሕና ለይቲ ኣይንብል ቀትሪ ኣይንብል፣ እቲ ስራሕ ንኽነሳልጥ ለይትን መዓልትን ኢና ንሰርሕ። ለይቲ ዕርፍቲ የብልናን። ጽቡቕ ምህርቲ እንዲና ንርኢ ዘለና። ንሕና እቲ ብወገንና ንገብሮ ክንገብር ኢና። እቲ ህዝቢ እውን ካባና ዝፍለ ኣይኮነን። እቲ ምህርቱ ንኽእክብ ምሳና እዩ ዝዋደቕ ዘሎ። ምህርቱ እዩ ኸዓ፣ ንሕና ኸዓ ካብኡ ንፍለ ኣይኮናን። ምስኡ ኢና ኣብቲ ማሕረስ፣ ምስኡ ኣብቲ ምህርቲ ምእካብ ምስኡ ስለ ዝኾንና፣ ንሕና ንብሎ በስ ዕዉት ክኾነልና ጥራሕ እየ ዝምነ። ምስ ዘሎ ስክፍቲ ሓራምዝን ጥሪትን ኣካሎም ንኸይብላዕ ሓረስቶት ግራውቶም እናተኸታተሉ ይጽበዩ ስለ ዘለዉ፣ ንኹለን ደጋጋ ብሓባር ብምውፋር እቲ ስራሕ ብጽቡቕ ይሰላሰል ከም ዘሎ ድማ ኣብሪሁ። ሓላፊ ቤት ጽሕፈት ሕርሻ ኣቶ ማእከለ ቀለታ ብወገኑ፣ ኣብዚ ዓመት እዚ ኣስታት 25,000 ሄክታር መሸላ፣ ብልቱግ፣ ስምስም፣ ዳጉሻን ጣፍን ከም ዝተዘርአ ብምሕባር፣ ዝናብ ካብ 15 ሰነ ክሳብ 4 ጥቅምቲ ከም ዝዘነበ፣ እዚ ድማ ብርኩት ምህርቲ ንኽርከብ ሓጋዚ ምንባሩ ኣረዲኡ። 29 ሄክታር ናይ ጣፍ ዘራእቲ ነይሩና። ኣብቲ ምህርቱ እውን ጽቡቕ ከም ዘምጽእ ካብቶም ሓረስቶት ገምጊምና ኣለና። ቅድሚ ሕጂ እውን ተመክሮ ስለ ዝጸንሐ፣ ብፍላይ ኣብ ምምሕዳር ከባቢ ገረንፊት እቲ ናይ ጣፍ ልምዲ ስለ ዝጸንሖም እቶም ኣህዛብ ብጣዕሚ ውጽኢታዊ እዩ። ሓንሳእ ስጋብ 15 ኩንታል ልዕሊኡን ካብ ሄክታር ዝረኽቡ ኣለዉ ማለት እዩ። በቲ ዝወሰድናዮ ሓፈሻዊ ግን ክልመድ ስለ ዘለዎ ኣብ ኩሉ እቲ ንኡስ ዞባ ክኣቱ እንድሕሪ ኮይኑ እተን ምምሕዳር ከባቢታት ሲ እዚ ናይ ጣፍ ብጣዕሚ ውጽኢታዊ ኮይኑ ኢና ረኺብናዮ ዘለና። ዋላ ነቲ መሬት እውን ብመጸለም ንገለና ኣድርግ ስለ ዘሎ ናይ ጥሬታትን ናይ ጣፍን ንኸነተኣታቱ እውን ከም መደብ ንሕና ንሕዞ ኢና። ነቲ ሓረስታይ ከኣ ነጎሳጉሶ ኢና። እዚ ናይ ጣፍ ከኣ ልዑል ዝኾነ ምትብባዕ ኣርእዩና ኣሎ ማለት እዩ። ናይ ሎም ዘበን ክራማት ኣብ መላእ እቲ ንኡስ ዞባ ጽቡቕ ዝርግሐን መጠንን ከም ዝነበሮ ዝጠቐሰ ኣቶ ማእከለ፣ ልዕሊ 426 ሚሊ ሜተር ዝናብ ከም እተመዝገበን ኣብ ምርግጋጽ ውሕስነት መግቢ ሰብን ጥሪትን ዘተኣማምን ተራ ከም እተጻወተን ኣነጺሩ። ኣብ ንኡስ ዞባ መንደፈራ ንተምሃሮ ካልኣይ ደረጃ ዓዲ ወግሪ ኣብ ሕግን ጥዕናን ዘተኮረ ኣስተምህሮ ብ25 ሕዳር ተዋሂቡ። ኣብቲ ልዕሊ 2,000 ተምሃሮን መምህራንን ዝተሳተፍዎ ኣስተምህሮ፣ ተምሃሮ ኣፍልጦኦም ኣብ ጥዕናዊ መዳይ ብሓፈሻ፣ ሳዕቤናት መርዓ ትሕቲ ዕድመ ድማ ብፍላይ ዝምልከት መብርሂ ብሜዲካል ዳይረክተር መወከሲ ሆስፒታል ዞባ ደቡብ ዶክተር ኣማኑኤል ምሕረተኣብ ተዋሂቦም። ዶክተር ኣማኑኤል ኣብ መግለጺኡ፣ ደቂ ኣንስትዮ ክመሃራሉን መሰረት ብሩህ መጻኢአን ከውሕሳሉን ኣብ ዝግባእ ዕድመ፣ ብሰንኪ ድሑር ልምድታት ካብ መኣዲ ትምህርቲ ተኣልየን ኣብ ንኡስ ዕድመአን ኣብ መርዓን ሓዳርን ይጽመዳ ከም ዘለዋ፣ እዚ ኸኣ ኣብ ጥዕነአን ኣሉታዊ ሳዕቤናት የኸትል ከም ዘሎ ገሊጾም። ሓላፊ ፖሊስ ትራፊክ ዞባ ደቡብ ሜጀር ተኽለብርሃን ዮሃንስ ብወገኑ፣ ብሰንኪ ሕጊ ትራፊክ ዘይምኽባር ኣብ ህይወት ሰብን ንብረትን ዝወርድ ዘሎ ዕንወት ብቐሊሉ ከም ዘይረአ ብምሕባር፣ እዚ ብሰንኪ ሸለልትነት ዝኽሰት ዘሎ ንኽውገድ፣ ዜጋታት ብሓፈሻ፣ ተምሃሮ ድማ ብፍላይ ሕጊ ትራፊክን ኣብ ጎደናታት ዝተተኽለ ምልክታትን ከኽብሩ ኣተሓሳሲቦም።